ዓርከይ። ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ሕጂ ዓዲመልኩም ዘለኹ ሓደ ኣደናቒ ክእለት ዘለዎ፣ ኣብ ዝተፈላለየ ስራሓት ዝነጥፍ፣ ዝተፈላለየ ሞያ ዘለዎ ኣብነታዊ ዜጋ እየ ዓዲመልኩም ዘለኹ። ከም ነዳቓይ ይኸውን፣ ከም ኤሌክትሪሲስታ ይኸውን፣ መጎጎ ይዕሪ፣ ዋሽን ማሽን ማለት ሓጻቢት መኪና ይጽግን፣ ከም መካኒክ ኮይኑ እውን ይዋሳእ፣ ኣብ ናይ ብሽክለታ እውን ከምኡ። ብዘይካዚ ከም ፈለኛሞ ኮይኑ እውን ይሰርሕ እዩ። ነዚ ዝጠቐስኩልኩም ዝተፈላለየ ክእለታት ዘለዎ ዜጋ እየ ዓዲመልኩም ዘለኹ። ሓንቲ ዘይክእላ ግን ኣላ። እንታይ ኮን ትመስለኩም? ዘረባ። ዘረባ ዶ ስራሕ ይሃብካ? እቲ መልሲ ንኹልና ብሩህ እዩ። ሰራሕተኛታት ይግበረና፣ ንዕኡ የማስለና። ናብቲ ሓፂር ዕላል ከስግረኩም። እሞ እስኪ ብርሂን፣ መጀመርያ ምስ ተኸታተልቲ ክትላለ። ብርሃን ሰሎሞን ይበሃል። ኣብ ኣስመራ ተወሊደ፣ ኣብ 1972 ከዓ ንኢትዮጵያ ከይደ። ብድሕሪኡ ካብ ኢትዮጵያ ከዓ ብምስጓግ መፅየ ማለት እዩ። ኣብዚ ከዓ ሃገራዊ ኣገልግሎት ይሰርሕ ኣለኹ። ሕራይ ብርሂን፣ ንስኻ ከምዛ ቅድም ኣቢለ ዝጠቐስክዎ ዝተፈላለየ ሞያታት ኢኻ ትመልኽ፣ ትነድቕ፣ ኤሌክትሪሲስታ ትኸውን፣ መጎጎ ተዕሪ፣ ሓፃቢት መኪና ከምኡ፣ ከም መካኒክ ትኸውን፣ ብሽክለታ ተዕሪ፣ ፈለኛሞ ትኸውን፣ ዳርጋ ኢድካ ዘይኣትዎ ስራሓት የለን። ብኸመይ ኢኻ ማዕቢልካዮ ነዚ? እዚ ብተመክሮታት እዩ። ተመክሮ። ብተመክሮ እዩ። እዋ። ብተመክሮ ምስ ፃዕዱ ከዓ ሰርሕ ስለ ዝነበርኩ ነዚ ኩሉ ክሰርሕ ኣብቂዕኒ ኣሎ። ሕራይ፣ እስከ ብምንታይ ኢኻ ጀሚርካ መጀመርያ? ብኤሌክትሪክ። ኤሌክትሪክ። ሕራይ፣ ኣበይ ቦታ እዩ? መዓስ? ኣብ ምዕራብ ሸዋ መቂ። መቂ። ኣዎ። ኣብኡ ምስ መን ተለማሚድካዮ? ምስ ኢትዮ ኮርያ፣ ምስኣቶም ይሰርሕ ነይረ። ብድሕሪኡ ኣብ ሃገርና ከዓ ሃገር ኣገልግሎት ከዓኒ ብዙሕ ስራሕ ተማሂርና፣ ብዙሕ ከዓ ሙከራ ቀሲምና ማለት እዩ። ሕራይ፣ እስኪ እቲ ኣብ ሃገራዊ ኣገልግሎት ከለኻ ዝቐሰምካዮ ኸ እንታይ ኣሎ? ኣብ ሃገራዊ ኣገልግሎት ሕጂ ፓምፕታት ናይ ማይ። እዚኣ እውን ዘንጊዕናያ ጸኒሕና። ከምኡ ከዓኒ እዚ ናይ ማሽን ካፈ። እዚአን ዘንጊዕናየን ጸኒሕና ኣለና። ሻምብቆ እውን ናይ ማይ ተዕሪ ኢኻ፣ ናይ ካፈ ማሽን እውን። ስለዚ ብሙያ ብዝተፈላለየ ዓይነት ሙያ ትሰርሕ። ልዕሊ ሸሞንተ ሞያታት ኣለውካ። እዚ ሻምብቆ ዝበልካዮ ማይ መዓስ መሊኽካዮ? ወሃብቲ ልማት ስለ ዝነበረ፣ እዋ። ምስ ሃብቲ ልማት ማይ እዋ። ስለ ዝነበረ ኣብኡታት እዩ። እዚ ማሽን ዝበልካዮ ናይ ካፈ ኸ? ናይ ማሽን ካፈ ከዓኒ ምስ መካኒካል ስለ ዝተሓዝ ብሓንሳብ እዋ። ኩሉ ሙሉ ብፅቡቅ ክእለት ብናይ ምስ ኤሌክትሪክ ስለ ዝኾነ ብሓንሳብ መሊኸዮ። መሊኸዮ። ዘረባ እኮ ኣብ ስራሕ ኢኻ እምበር ኣብ ዘረባ ሕጂ እውን ተብተብ እናበልካ ይረኺበካ። ፈለኛ ሞ ኸ? ፅርበት ዕንጨይቲ። ፅርበት ዕንጨይቲ ምስዞም ናይ ስዊድን ነይሮም፣ ናይ ኮተሊክ ኣብ እወ። መቂ ከማን። እወ። ምስኣቶም እየ ተመክሮ ናይ መዓፁ፣ ናይ መሳኮት ገለ መለታት ማለት እዩ። ዝገርም እዩ። ፅርበት ሓፂን ከ? ፅርበት ሓፂን ከማን ያው እተሓሓዝ እዩ፣ ምስዚ ናይ ዓይኒ ፀገም ስለ ዘሎ ሕጂ ግን እወ፣ እምበር ትነጥፈሉ ኢኻ? እወ፣ ነጥፈሉ እየ። መካኒክ ከ መኪና? መካይን ደሓን እየ። እስኪ ኣብ መኪናኻ ከመይ ኢኻ? ኣብ መካይን ምስቲ ሕጂ ዘለዋ ሞዴላት ቁሩብ ፍልይ ንብል ንኸውን እምበር እተን ናይ ቀዳሞት። ናይ ቀዳሞት ሞዴል እዋ። ፅቡቅ ጌርና ክእለት ኣለና። ሓፃቢት መኪና ኸ? ሓፃቢት መኪና እዚ ናይ ክዳውንቲ ብዚ ማሽን ሓደ ዓይነት እየን። እዋ። ምስ ናይ ካፈ ማሽን እዋ። ተተሓሓዘ። እቲ ስርሐንሲ ሓደ ዓይነት ይካየድ። መጎጎ እውን ክትፅግን ርእየካ፣ መጎጎ ክትሕድስ። ንሰርሕ ኢና። ይሕድስ እየ ኣነ። እዋ። ብኸመይ ኢኻ መጎጎ ኸ? ባዕልኻ ዲኻ? ብተመክሮ እዩ እዚ ኩሉ። ብምርኣይ? እዋ። ብምርኣይ፣ ብምስራሕ። ስለዚ ስለ ዝረኣኹኻ እየ መጎጎ ክትፅግን እውን ርእየካ ኣለኹ። እዚ ኤሌክትሪክ ኢንስታሌሽን ናይ ገዛውቲ ብምሉእ ሰርሕ። እሱ ኸ ብኸመይ ኢኻ ማዕቢልካዮ? እሱ ምስቶም ፃዓዱ እዩ። መንደቕ ከ? ገዛ እውን ትሰርሕ? ገዛውቲ ኣነ ከም ዝረኣኻዮ ሳዋ ኩሉ ትምህርቲ ይቡና እዩ። እዋ። ፅቡቅ ስራሕ ሰሪሕና ኢና ኣብ ሳዋ። ዝገርም እዩ ግን፣ ቀሊል ነገር ኣይኮነን። እዚ ኩሉ ሞያታት እዋ። እንታይ ረቢሐሉ ትብል? ደሓን እዩ ስጋብ ሕጂ ቋሚ ስራሕ እየ ዘይሓዝኩሉ እምበር፣ እዋ። በቲ ብዕረፍተይ ግን ዝሰርሐሉ እየ። እዋ። ዝሰርሐሉ እየ ስጋብ ሕጂ። ዝያዳ ትጥለበሉ ዓይነት ስራሕ እንታይ እዩ? ሕጂ ኣብ ናይ ማሽናት እዩ ብዙሕ ግዜ። እዋ። ኣብ ናይ ማሽናት ጥለብ እዋ። ፅዋዕ። ከምዚ ናይ ሓድሽ ናይ መስመር ማይ ከዓ ፅዋዕ እዩ። ኣነ ካብ ኤርትራ ካብ ዝወፅእ ወዲ 12 ዓመት ይወፅእ። እዋ። ካብኡ ጀሚርካ ምሸታዊ እንዳተምሃርኩ ኣብ ኣዲስ ኣበባ፣ ካብ ኣዲስ ኣበባ ንመቂ ኸይደ፣ ኣብኡ ከዓ ን18 ዓመት ሰሪሐ። ምስ ጓ ኮይነ ከዓ ናብዚ መፅየ። ኣብዚ ከዓ ከምዚ ሕጂ ዘለኹዎ እንዳኸድኩ እንዳዞርኩ ሰርሕ። የድክመካ ዶ ሓደ ሓደ ግዜ ክንድዚ ዝኣክል ሞያ? እንዲያው ፍናን እዩ ዝበን፣ ምዝ ዕድመይሲ እዋ። ካሊእ እዩ፣ ፅቡቅ ኣይሰርሕ እየ ዝብል ኣነ። ቀጻሊ ኣብ ስራሕ ኢኻ ዘለኻ፣ ዋላ ቀዳመ ሰንበት? እሰርሕ እየ ኣነስ፣ ቀዳመ ሰንበትማ ኣይብልኒ፣ እሰርሕ። ኣከዳድናኻ ከምዚ ንሪኦ ከዓ ቀጻሊ ናይ ስራሕ፣ እ? ግድን እዩ፣ ኣብ ስራሕ ስለ ዝውዕል ኣብ ስራሕ እዩ ዝመስል። እዋ። ተዕርፈሉ ግዜ ኣሎ ዶ? ዝዕርፈሉ ግዜ ሓደ ሓደ ግዜያት ከምዚ መገሻ ክርከብ ከሎ ጥራይ እዩ። እሱ እውን ስራሕ እዩ ንባዕሉ። ንባዕሉ ስራሕ እዩ፣ ግን ኣዓርፈሉ ዝብሎ ሰዓት እዩ። ስጋብ እቲ ቦታታት ዝበፅሕ ገለ መለ ኣዓርፍ። ስራሕ ዝለመደ ኮፍ ክብል ከሎስ ከቢድ እዩ። ንግሆ ኢኻ ትስእ ካ? እዋ፣ ሰዓት 5 ዝተስእ ኣለኹ። እዋ። ብለይቲ እየ ዝትስእ። ኣብ ጥዕናኻ ክሳዕ ክንደይ ጠቒሙኒ ትብል ወይ እንታይ ዘምፃልካ ፅልዋ ኣሎ? እዋ፣ ስጋብ ሕጂስ ፅቡቅ ኣለኹ እየ ዝብል ኣነ። እዋ። ፅቡቅ ኣለኹ። ኣብ ጥዕናይ ስራሕ ስለ ዝኾነ፣ ምስ ዕድመይ ባዕሉ ፅቡቅ ኣለኹ እየ ዝብል ኣነ። ክንደይ ኢኻ ኢልካ ንዕድመኻ? 63። 63። ኦ፣ ተመርዒኻ ዲኻ ብርሂን? ኦ፣ ኣቦ ሰለስተ ቆልዑት እየ። ፅቡቅ። እንታይ ትብል በዓልቲ ቤትካ እዚ ክንድዚ ዝኣክል ሞያ ዳርጋ ከባቢ 10 ዝኾኑ ሞያታት ኢኻ? ሰበይቲ ኣብ ኢትዮጵያ እያ ዘላ። ኣሃ። ደቂ ኣብ ኢትዮጵያ እዮም ዘለዉ፣ ኣነ ከዓ ኣብዚ እየ ዘለኹ። ኣሃ፣ በይንኻ ኢኻ ዘለኻ? በይነ እየ ዘለኹ ስጋብ ሕጂ። ኣሃ። ከመይ ትነባበር? ምስ ኣሕዋተይ እንዳ ነበር፣ ስድራ። እንዳ ስድራ ኮይና ንነብር ማለት ብሓባር። ኣሃ፣ ኣሃ። ኣሕዋትካ ከለዉ ድዮም? ኣሎ። ኢሳያስ ኣሎ፣ ምስ ኢሳያስ ሓወይ፣ ምስ ሰበይቱ፣ ምስ ደቁ ነብር ብሓንሳብ። ሕራይ ብርሂን፣ ንስኻ፣ ትሓቶ ዋጋ እውን ክቡር ኣይኮነን፣ ከምዚ ዝሰምዖ ኣነ፣ ንሰብ ዘይሃሲ፣ ንዓኻ ዘይሃሲ ኢኻ ትገብር። ብኸምኡታት እዩ ከዓ ሰብ ፈታዊኻ ዝኸውን። እወ። ናብ ገንዘብ ዝስዕ የብለይን። እወ። እንደቲ ኣነ ዝበዝሕ ግዜ ሓሲብኩም ክፈሉኒ እዚኣ እየ ዝብሎም። ማለት በቲ ግዜ ንሪኦ ኣለና። እወ። ገዛ እውን ትልቕልቕ ኢኻ፣ ከመይ ዝመሰለት፣ እ? ፅቡቅ ገዛ ኩንትራታት ሕዚ እስታት። ምስ ምንዳቕ ዝተኣሳሰር እዩ። ዝተኣሳሰር እዩ፣ እሱ ብሓንሳብ እዩ። ብዘይካ እቲ ቁሩብ ከም ጣዕምኻ ትረኽበሉ ኣታዊ፣ ካልእ ከ እንታይ ረቢሐሉ ትብል? ኩሉ ግዜ ኣብ ስራሕ እንድሕር ሃሊኻ ናብ ቤላ ቤላ ኣይትኣቱን ኢኻ። እወ። ኣብ ስራሕኻ ጥራይ ኢኻ ደሓን እዩ። ምስ ሰብ እንድሕር ትፀጋጋዕ ኮይንካ ናብ ቤላ ቤሎ ዘይተደለየ ናብ እንጀራና ስለ ዝኾንና ንሕና ግን እወ። ፅቡቅ፣ ታሽሙ እዩ። ፅቡቅ ዕድል እዩ። ፅቡቅ ዕድል እዩ ዝብል ኣነ። ኣሃ። ገለ ኣለዉ ኣብ ስራሕ ብዙሕ ዘይነጥፉ፣ ግዜኦም ብኸንቱ ዘሕልፉ፣ ስራሕ ስኢና እውን ዝብሉ ኣለዉ። ብዛዕባ እዚ እንታይ ትብለና? ስራሕ ባዕልኻ ኢኻ ትፈጥሮ። ስራሕ ኣብ የዋፃኒ ኢልካ ትኣትዎ ነገር፣ ዘይትመሃረሉ ነገር የለን፣ ዘይትሰርሖ ነገር ከዓ የለን። እንተዝሰርሕ ኮይንካ ግን ሓርኮት ኮቶ ኢልካ ኩሉ ትረክብ ኢኻ። ኣሃ። ምጉያይ ጥራይ ዘድሊ። እወ። ሰብ ከምዚ ኢሉ ስኢነ ኢሉ ስራሕ ክብል ኣነ ኣይመስለንን። ማለተይ ሲ ዋላ በለስ ሸይጦም ዝነብሩ ኣለዉ እንዶ? ኤግዛክት። እ? ኣዎ። ዝኾነ ሰሪሕ ኣዋፃኒ ዝበለ ሰብ ሲ የዋፅአን። ኣዎ። ሓርኮት ኮት እዩ ዘድሊ ኣብዚኣ። ስራሕ ስኢነ ኢልካ ኮንቱ ስራሕካ ምጥፋእ፣ እዚ ስራሕ ግዜኻ ምጥፋእ፣ ኣብ ዘይተደለየ ቦታ ምውዓል፣ ካብ ትገብሮ ካብ ኢድ ሰብ ምፅባይ ስራሕካ ባዕልኻ ክሰርሕ ዝበለፀ መስለና ኣነ። እወ። ካባና ዝነኣሱ ኣለዉ ቆልዑት ሕጂ ደድሕሬና ዝጎዩ ስራሕ ዝደለዩ። እወ። ስለዚ ካብዚታት ሰብ ካብ ሰብ እዩ ዝመሃር። እወ። እንተጎይኻስ ዘይርከቦ ነገር የለን። ኣሃ። ናይ ሸነኽ ማለት እዩ። ኣሃ። ሰብ ክሰርሕ እንድሕር ኣቱ እየ ዝበሎ ቦታ ክኣቱ እንድሕር ክኢሉ ሲ ዋላ ቅርሺ ይርከበላስ ስራሕ እያ። ኣዎ፣ ኣዎ። ካብ ኣሃ ኢልካ ምውዓል ሃበኒ፣ ንሽጋራ ሃበኒ፣ ንገለ ሃበኒ ኢልካ ኮለል ካብ ማለት እዚኣ ትበልፅ እብል ኣነ። ብስራሕ ዓይነት ክትመርፆ የብልካን። ስራሕ ሲ ዋላ እቲ ሽንቲ ቤት ዝበሃል ኢና ንሰርሕ ንሕና። እወ። ባኞታት ይባላሹ፣ ሽንቲ ቤታት ይባላሹ። ኣብኡ እውን ትነጥፍ ኢኻ። ኢዶም ኣፃርዮም ዝብሉ ኣለዉ። ዝፍንፍኑ። እወ። እዚ ኣይኮነን። እንጀራ ከም ምዃኑ ግን ክኣምንሉ ኣለዎም። እወ። ሽንቲ ቤት ሕጂስ ቀሊል ኣይኮነን። ንስኻ ዝሓራእኻዮ ወይ ንስኻ ዝሸንካዮ እዩ እቲ ዝመፅእ። ግን ንዑ ንሰርሖ ንሕና። እንጀራ ስለ ዝኾነ እዩ። ገንዘብ ከዓ ንረኽበሉ ኢና። ሰብ ስራሕ ስኢነ ኢሉ ካብ ዕጢጢ ዝብል ዝኾነ ስራሕ ክምኩር ኣሎ እየ ዝብል ብናተይ። ኣዎ፣ ፅቡቅ። ተመክሮስ ንዝኾነ ሰብ ካብ ሰብ ኢና ኩላትና ተማሂርናዮ። ኣዎ፣ ኣዎ። ሰብ ክዳነይ ከይረስሕ፣ ክዳነይ ከየብል እንድሕር ትብል ኮይንካ እቲ እንጀራ ኣይመፅእን እዩ። ልክዕ። ክጎይ ኣለዎ ሰብ ዝመሰሎ ዓይነት ከዓ ስራሕ ክኣትዎ ኣለዎ። ኣዎ፣ ኣዎ። ተፈቲንካዮ ሲ ባዕሉ እቲ እንጀራ ክበካ እዩ። ኣዎ፣ ፅቡቅ። ኣብ ኩነታት ጥዕናኻ ኸ ከመይ እዩ? እግዚኣብሔር ይመስገን ስጋብ ሕጂ ጥዓኒ። ኣዎ። ደቂ ካብ ዝመፅእ ፅቡቅ ኣለኹ እብል ኣለኹ ኣነ። እሞ ብርሂን፣ ከምዚ ዝርእየካ ዘለኹ ኣብ ስራሕ ኢኻ ትጎይ ዘለኻ፣ ሕጂ እውን ግዜ የብልካን ኣዎ። ከምዚ ትብለኒ ዘለኻ። ነዛ ሓፃር ዕድል ስለ ዝሃብካና ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነካ። ዕድመን ጥዕናን ከዓ ንምነየልካ። ኣነ ንኤሪትራ ሚድያን ብጣዕሚ መስግን፣ ንዝገበርኩምለይ ምትሕብባር ብጣዕሚ መስግን።